سلام كبرات بيت سبي كما يكأنيكم كم زطف أخو ردأنيو حجي تمليس ألخو تاريخنا زجمر أمريكا وانا كتما زخونت أبتا عباي واشنطن كتما وشترن تخون أبتا كتما نساز نبرا روتنا كيتي زتبهالا كل تيحوات النار اينا ايو إذن كل تيحوات ولدن كابزموتو اتا عباي زخونت روت نتانيشتي حبتا زخونت كيتي نحمشت عامتات زاكل كما دنابون كوينا نعبيتا ساني حايا ناقرقن ناي انروت عبو قد مماتو كاب بانكي بزح غنزب تلقي حسل زنبره ابز حجي اتي بانكي انروت كاب تغزا اوصيو اتي غزا بحراج شطا كم زدليان ردا انت خونا غنروت كاب تغزا وصيان نستان حفتان مودق سلا زي بلن اتي غزا لقيقا كتوص فقادنيا بزي مخانا مخنيات اتي بانكي نايتي كبابي روبرت تبهاله بوليس بتوسخ دما بزحات ناي منغست اكالات ليخو اتن يحوات كاب تغزان موصا يفتن شعو معالتي نوروت كاب كل عنتا جميرو زفلطا صبق سبنا زلو روبرت تبهاله بوليس اب تدغ غزا كوينو نوروت كاب تغزا بسلامه منغد نختوص كلمنا يجمر روت جن ازي غزا دفيرو كفيتو زات انتهاليو اب تغاب زل شغط كمبارو هاريما كم تقاتل بمفرراح مسحفتا عين وصني لني تشغرا دحر قرب دقيقات روبرت مس انورت بمسممع اتبرغز ان كفيتون تعاتي بشغط تهاريمو بزحزن ملكو هيوتو سلازا حلفه روت فصيمات يا بستبال نايت بوليس موت غبن ن10 عامتات نابيت ماسرت انت دربه ابتشو عجزه والحمشت عامت زنبرت نايروت نشتي حفتا كيت دما بحقاو منقدي قلعو كعبي نزدلي ولدي توهاب ازي مسكونه دحر 10 عامت روت اتي استفردا ناي اسرات زمن وديا نصات دقيقه كاب بيت ماسرت توص كابت بيت ماسرت مسوصت فينسنت تبهانا تا غداي كاتلو زنبره بوليس اتي بيت فردي نتان اشتي حفتا فصيمان خيت الشات ازاز سلازم محلالفلا نسخعا ازي غداي طحيسان حفتا نملاش تفتن انت خوينا تمليسا نابيت ماسرت كم تاتي متنققتا مسحابا منغستي كاب بيت ماسرت مستفتحو اسورات نابت زصنحلو غزا يوسدا روت كابت بيت ماسرت مستفتحت ابزي حجي قال 25 عامت زخونت غرزو نايروت حفتا كيتي نابتم زعبي وولدا غزا بمكينا نخلتنا هاليت كي حسبتو مكينا مسكالت مكينا بمجጫያ كيتي قلل زبل غدات بصيحوا اب هوسبيتال تاتي ناي كيتي هوسبيتال متايا ختيلو بحقاونت زعبي وابو مايكل ادي راهيلن اتانيشتي حفتا ايميلي كلهم تاخاخيبهم نابتو هوسبيتال مصيهم مسكيت غزيهم يحلفو نايروت كابيت ماسرت موسى اختيلو كيزي تبهاله ودي نايروت موسان متاين بحبو ان تخاتاتله كم زخونه نرئيو كيز دما نورت بزغبا مستخاتاتلا نابت ستيف زبال حاو كيدو اب مطرشتا اوناي ابوم قتاليت كابيت ماسرت كم زوصت بمغلاص ناي بقل بتروم نخسنزرو كيز نحاو ستيفي نغرو حج كيز نا ستيف مالت نايتي بوليس روبرت دقو كم زنبرن ابوم بروت تتكيسو بمماتو مخنيات ن10 عامتات قيم حيزم كنبر زنبر قلعو كم زخونو نردا كيز روتن مقتار ولا كو انت دلي ستيف جن ابز حج سبيتا اتيو قلعو وليد سلا زخونه نبعلو اب كم ذا عينت غبن كات كم زي خيل نحاو كيز بقلص ينغرو روت دما منغستي اتن استفتح دق انستي اسرات زنبرالو غزا مسكدت نابت كفل انت اتي ابت كفلي بزحات اغولات كم زنبران ابت نسازلات له كفل طرحقوا كاب 4 اغولات لعل كم زدقسات رئي حدا معالت روت كاب كفلا وصي ابت من ساعات ابت كفل مساس درقس حانت سبيتي نايروت اقحنا فتشت روت سلازره خبتا روت قلتفانه تاغوال بمهرام كابت نبرتا استقمط ابوتا تلغسا روتون قلتفيلا نبرتا چكاب تغبر غزه زتوسل نبرت كم زطف انت رئي نجر جن نايتاني اشتي حفتا كيت بحتاو فوتو كم دي توسد ابزرايت غزه روت عرفت تسمعوا قلتفات الرغاغا ابز قصل معالت روت صراح علشا بزح كرتت مسبلت عم طرشتاو اب حد ناي عسا سغا ماكب فابريكا وشتي صراح بمركبا روت اب صراحنا وعلت نام محدري امملاس تجمر روت كعصر حودي انت وص بليك استبهاله حبير واسرح منسي نروت كناغران كلاليان انتفتن روت جن نبليك من ملسكي هابتو قديفاتو تخيد روت كعا كابنا يسرع ساعتات استرفقا كلن
ንሓፍታ ኬቲ ኣብ ኢንተርኔት ምእላሽን ምድህሳስን እንትጀምር ቅድሚ 20 ዓመት ናብ ቤት ማእሰርቲ ቅድሚ ምእታያ ዝተሰኣለቶ ናይ ባዕላን ናይ ገዛን ፎቶ ወፃኢ ስለ ንእሽተይ ሓፍታ ኬቲ ግን ዝኾነ ዓይነት ሓበሬታ ከይረኸበት ትተርፍ። ሩት ከዓ ናይ ቀደም ገዝአን ፎቶ እንትርኢ ንስታን ሓፍታን ዘሕለፈዎ ተዘክሮታት ናብ ሕልናኣ ስለ ዝመፀ ሩት ሓደ መዓልቲ ተሲኣ ሕጂ ካብቲ ዝትነብረሉ ንእሽተይ ርሕቕ ኢልካ ዝርከብ ናይ ቀደም ገዝአን ንምጉብናይ ናይ ትውስን። ካብዚ ኣኸቲላ ሩት ብባስ ምስ ተጓዓዘት ናብቲ ካብ መንገዲ ውፅእ ኢልካ ዝርከብ ናይ ቀደም ገዝአን እንትበጽሕ እቲ ገዛ ብዝግባእ ተሓዲሱ ካልኦት ሰባት እናነበርሉ ከም ዝኾኑ ትርዳእ። ሩት ከዓ ኣብ ደገ ጠጠው ኢላ ናይ ቀደም ገዝኦም እናረኣየት እናሃለየት ጆን ዝተባሃለ ኣብቲ ናይ ኑሩት ገዛ ዝነብር ሰብኣይ ኑሩት እንታይ ደልያ ከም ዝኾነት እንተሓታ ሩት ከዓ ተደናጊፃ ቅድሚ ነዊሕ ዓመታት ኣብዚ ገዛ ሰራሕተኛ ኮይና ትሰርሕ ከም ዝነበረት ንጆን ትገልጸሉ። ጆን ከዓ ኑሩት ምስ ረኣያ የዋህ ምዃና ስለ ዝተረድኦ ኣብ ገዛ ኣትያ ዕርፍ ንኽትብል ይነግራ እሞ ሒዝዋ ይኣቲ። ሩት ከዓ ናብቲ ናይ ቀደም ገዛ ምስ ኣተየት ምስ ናይ ጆን በዓልቲ ገዝኡ ዝኾነት ሊዝ ተላልያ እቲ ገዛ ኣቕልቦ ሂባ ምርኣይ ትቐጽል። ሩት ከዓ ሽዑ ንሽዑ ብብዙሕ ተዘክሮታት ውሽጣ ብምምልኡ ክትረጋጋዕ ስለ ዘይከኣለት ቀልጢፋ ወፂኣ ናብቲ ዝመፀትሉ ክትምለስ እንትብል ጆን ተኸቲልዋ ይወፅእ እሞ እናመሰየ ስለ ዝኾነ ክሳብ መናሃርያ በመኪና ንከብፅሕ ሓሳብ ብምቕራቡ ሩት እውን ሕራይላ በመኪና ሒዝዋ ይኸይድ። ሩትና ጆን በመኪና እናኸዱ እንትነጋገሩ ጆን ስርሑ ናይ ሕጊ ኣመኻሪ ከም ዝኾነን ንብዙሕ ዓመታት ብናይ ጥብቅና ስራሕ ከም ዝሰርሐ ብምግላጽ ንሩት ስለ ባዕላ እንትሓታ ሩት ከዓ ስለ ባዕላ ብዙሕ ከይነገረቶ ትተርፍ። ሽዑ ከዓ ጆን ሩት ኣብ ውሽጣ ዝሓበቶ ነገር ከም ዘሎን ምናልባት እንተነጊራቶ ቅልል ክብላ ከም ዝኽእል ብምግላጽ ሩት እውን ስለ ባዕላ ንኽትነግሮ ትውስን። ሩት ከዓ ሕጂ ጆንና ሰበይቲ ዝነብሩሉ ዘለዉ ገዛ ቅድሚ ነዊሕ ዓመታት ምስ ሓፍታ እናነበረትሉ ከም ዝነበረት ነገር ግን ብኣጋጣሚ ብዝተፈጠረ ሓደጋ ንሳ ናብ ቤት ማእሰርቲ ከም ዝኣተየትን ምስ ሓፍታ እውን ከም ዝተፈላለየት ንጆን ብምንጋር ኣብዚ ሕጂ እታ ንእሽተይ ሓፍታ ንምርካብ ፃዕሪ እናገበረት ከም ዝኾነት ንጆን ምስ ኣፃወተቶ ሩት ናብቲ ባስ ትዕዘሉ ቦታ በፂሓ ካብ ናይ ጆን መኪና ትወርድ። ጆን ከዓ ናይ ሩት ታሪኽ ምስ ሰምዐ ሓገዝ እንተድልይዋ ብሞይኡ ክሕግዛ ፈቃደኛ ከም ዝኾነ ብምግላጽ ናይ ቢዝነስ ካርድ ኣውፅኡ ይህባ። ናይ ሩት ንእሽተይ ሓፍታ ኬቲ ካብቲ ዝበፅሐ ናይ መኪና ሓደጋ ሓውያ ናብ ገዝኣ ምስ ኣተየት ምስ ንእሽተይ ሓፍታ ኤሚሊ ማለት ናይቶም ንኬቲ ብሕጊ ዝወሰድዋ ሰባት ጓሎም እምበር ምስ ኬቲ የሕዋት ኣይኮናን፣ ናይ ደም ዝምድና እውን የብለንን። ምስ ንእሽተይ ሓፍታ ኤሚሊ ኮፍ ኢለን እንትነጋገራ ኬቲ ኩሉ ግዜ ናይ ቁልዕነት ተዘክረኣ ብሕልሚ መልክዕ ከም ዝመጻ ንኤሚሊ ብምግላጽ ኣብቲ ሕልሚ ውሽጢ ድማ መልክዓ ዘይትዝክራ ሓንቲ ጓል ክትሕብሕባን ክተፃወታን ከም እትርእያ ንኤሚሊ ትነግራ። ኤሚሊ ከዓ ንኬቲ እታ ሰበይቲ ምናልባት ቆልዓ እናሃለየት ትሕብሕባ ዝነበረት ጓል ከም ዝኾነት ብምግላጽ እንተደልያ ምስኦም እምባር ቅድሚ ምጅማራ ዝነበረ ህይወታ ከጻርያ ከም ዘለዎን ሓሳብ እንተቕርበላ ኬቲ ግን እዚ ነገር ነቶም ዘዕበይዋ ወለዲ ስምዒቶም ክጎድኦ ይኸውን እዩ ኢላ ናይ ኤሚሊ ሓሳብ ከይተቐበለቶ ትተርፍ። ሩት ከዓ ካብ እኒ ጆን ምስ ተመልሰት ኣብቲ ንሳ ተሓድረሉ ከባቢ ሓዱሽ ገዛ እናተሰርሐ ብምርኣያ ሩት ቅድሚ ምእሳራ ጎበዝ ናይ ዕንፀይቲ በዓልቲ ሞያ ስለ ዝነበረት እቲ ገዛ ንዝሰርሖ ሰብኣይ ኣብ ትርፊ ግዜኣ ምስኡ ንክትሰርሕ ተሓቶ። እቲ ሰብኣይ ድማ ኑሩት ኣብ ዝተመቸያ ሰዓት እናመፀት እቲ ናይ ዕንፀት ስራሕ ንክትሰርሕ ይቆፅራ። ቀስ ብቀስ ሩት እቲ ሓድሽ ህይወታ እናተለማመደት ትመጽእ እሞ ምስቲ ኣብቲ ናይ ዓሳ ፋብሪካ ሓቢርዋ ዝሰርሕ ብሌክ ተቐራሪባ ናብ ገዝኣ ብናቱ መኪና መኻድን ምምላስን ትጅምር። ኮይኑ ግን ሩት ሓፍታ ኬቲ ሓደ ግዜ ጥራሕ ዓይና ንኽትሪያ ስለ ዝወሰነት እዚ ንኽተሳኽዕና ክሕግዛ ናብቲ ኣብ ዝሓለፈ ቢዝነስ ካርዱ ዝሃባ ናይ ሕጊ ኣማኻሪ ጆን ደጋጊማ እንትድውለሉ ጆን ግን ብዝገበሮ ምፅራይ መሰረት ሩት ቅድሚ 20 ዓመት ፖሊስ ቀቲላ ከም ዝተኣሰረት ሓበሬታ ስለ ዝረኸበ ንሩት ካብ ምሕጋዝ ክቁጠብ ደልዩ ስልኩ ከየልዕሎ ይተርፍ። ሽዑ መዓልቲ ሩት ኣብ ናይ ዕንፀይቲ ስራሕ ዝሰርሐሉ ቦታ እናሃለየት ሓደ ሰብ ናብቲ ገዛ እንትኣቲ ድምፂ ስለ ዝሰምዐት ሩት ዓቢ ሓፂን ሒዛ ናብቲ ድምፂ ዝሰምዐትሉ ቦታ ቀልጢፋ ትኸይድ እሞ ናብቲ ገዛ ውሽጢ ዝኣተየ ሰብ መጥቃዕቲ ትፍጽመሉ። ነገር ግን ናብቲ ገዛ ዝኣተየ ሰብ እቲ ኣብ ፋብሪካ ምስኣ ዝሰርሕ ብሌክ ምዃኑ ርእያ
ኣዝያ ብምድንጋጽ ይቕሬታ እንተሓቶ ብሌክ እውን ስለ ዘደንገጻ ይቕሬታ ብምሕታት ዘምጽአላ ምግብን ቁሪ መከላኸሊ ጃኬት ሂቡ ገዲፍዋ ይኸይድ። ኣብ ካልእ ቦታ ድማ ኣቦኦም ዝሞቶም ኪዝና ስቲቭ ኪዝ ደጊሙ ንሓዊ ስቲቭ ረኺቡ ሩት ንኣቦኦም ምስ ቀተለቶ ኣዲኦም ንሰሙን ዘሕለፍዎ ስቓይ ስቲቭ ንክዝክር ብምግላጽ ናይ ኣቦኦም ቀታሪት ዝኾነት ሩት ናቶም ህይወታ በላሽያ ኣብዚ ሕጂ ህይወታ ብሰላም እናመርሐት ከም ዝኾነት ብምግላጽ ኪዝ ምስኡ ተሓባቢሩ ንሩት ንኸበቀላ ንስቲቭ ከእምኖ ይፍትን። እቲ ናይ ሕጊ ኣማኻሪ ጆን ድማ ምሸት ናብ ገዝኡ እንትምለስ ሰበይቱ ሊዝ ኣብ ዝሓለፈ ግዜ ናብ ገዝኦም ዝመጸት ጓል ናይ ፖሊስ ቀታሪት ከም ዝኾነት ሓበሬታ ከም ዝረኸበት ንጆን ኣብ ትነግሮ ግዜ ንሱ እውን ነዚ ነገር ሎማዓንቲ ከም ዝፈለጠ ንሰበይቱ ሊዝ ይነግራ። ጆን ከዓ ቅፅል ኣቢሉ ሩት ብመይኡ ክሕግዛ ደልያ ብተደጋጋሚ እናደወለትሉ ከም ዝኾነት ንሰበይቱ ሊዝ እንትነግራ ሊዝ ግን ከምዚ ዓይነት ገበን ዝፈጸመ ሰብ ኣብ ህይወቶም ከእትይዎ ከም ዘይብሎም ብሓያል ቃል ብምዝራብ ንጆን ንሩት ንከይረኽባ ተጠንቅቆ ጆን ግን ሩት ንዘይምሕጋዝ ምስ በዓሉ ብዙሕ እንትማጎት ኣብቲ ድሓር ግን ዝመጸ ይምጻእ ኢሉ ንሩት ንምሕጋዝ ይውስን። ናይ ኬዝ ሓው ዝኾነ ስቲቭ ድማ ምስ ሓው ምስ ተነጋገረ ናብ ናይ ወለዱ ገዛ እንትኸይድ ኣብቲ ገዛ ድሕሪ ናይ ወላዲ ኣቦኡ ሞት ሓሚማ ብዓራት ዝተረፈት ኣዲኡ ይረኽባ። ስቲቭ ከዓ ኣብቲ መንደቕ ዝተሰቖሉ ናይ ቀደም ፎቶታት እንትርኢ ኣቦኦም ቅድሚ ምማቱ ቤተሰቦም ክንደይ ዝኣክል ሕጉሳት ከም ዝነበሩን ድሕሪ ናይ ኣቦኦም ሞት ግን ኣዲኦም ሓሚማ ከም ዝተረፈትን ናቱን ናይ ሓውን ህይወት ድማ ብችግር ከም ዝሓለፈ ኣብ ዝዝክር ግዜ ስቲቭ ኣብ ውሽጢ ዝነበረ ናይ በቀል ቁጥዕኡ ዳግማ ይለዓል። በዚ ምኽንያት ስቲቭ ሽዑ መዓልቲ ናብ ሩት ናይ ዕንፀይቲ ስራሕ ዝሰርሐሉ ገዛ ከይዱ ስራሕ ዘስርሓ መሲሉ ንሩት ምስ ኣናገራ ንግግሮም ምስ ወድኡ ስቲቭ ንሩት ተሰናቢትዋ ዝኸደ መሲሉ ኣብኡ ይሕባእ። ሩት ከዓ ስርሓ ወዲኣ ካብቲ ስራሕ ቦታ ምስ ወፀት ስቲቭ ካብቲ ዝተሓበአሉ ቦታ ወፂኡ ኣብቲ ሩት ዝተሰርሐሉ ገዛ ውሽጢ ዘለዉ ናይ ሩት ንብረታት ኩሉ ምፍታሽ ይጅምር። ሽዑ ድማ ሩት ዘቐመጠቶ ናይ ንእሽተይ ሓፍታ ኬት ፎቶ ስለ ዝረኸበ ስቲቭ ንሩት በታ ንእሽተይ ሓፍታ ገይሩ ክብቀላ ይውስን። እዚ ምስ ኮነ ድሕሪ ዝተወሰነ ግዜ ሩት ምስቲ ጉዳይ ሒዝዎ ዘሎ ቪንሰንት ዝተባሃለ ፖሊስ ተራኸብ እሞ ጆን ዝተባሃለ ናይ ሕጊ ኣማኻሪ ከም ዝረኸበት ንቪንሰንት ብምግላጽ ምስ ሓፍታ ኬቲ ከራኸባ እናፈተነ ከም ዝኾነ ንቪንሰንት ትነግሮ። ቪንሰንት ግን እቲ ነገር ናይ ኬት ዘዕበይዋ ወለዲ ኣዝዩ ከም ዝሕርቆምን እቲ ጉዳይ ናብ ቤት ፍርዲ ክወስድዎ ከም ዝኽእሉ እንትነግራ ሩት ግን ናይ ቪንሰንት ምኽሪ ቸላ ኢላ ገዲፋቶ ትኸይድ። ካብዚ ንድሓር ኣብ ዘለዉ መዓልትታት ሩት ምስቲ ኣብ ፋብሪካ ሓቢርዋ ዝሰርሕ ብሌክ ኣዝያ እናተረዳድአትን እናተቐራረበትን ብምምጽኣ ሩት ንብሌክ ዝነበራ ስምዒት ሓይሉ ከይሓሰበቶ ንብሌክ ተፍቅሮ። ሩት ግን ስለ ዝሓለፈ ህይወታ ንጆን ነጊራቶ ስለ ዘይትፈልጥ ሓደ መዓልቲ ኣብ ካፌ ኮፍ ኢሎም እናሃለዩ ቅድሚ 20 ዓመት ምስ ሓደ ፖሊስ ተተሓሒዞም ብዝተፈጠረ ሓደጋ ናይቲ ፖሊስ ህይወት ኣብ ኢዳ ከም ዝሓለፈ ንሳ እውን ንኣስታት 20 ዓመት ኣብ ቤት ማእሰርቲ ከም ዝነበረት ንብሌክ ትነግሮ። ብሌክ ከዓ እዚ ነገር ምስ ሰምዐ ኣዝዩ ደንጊጹ ሩት ከምዚ ዓይነት ሰብ ክትኸውን ኢሉ ሓሲቡ ከም ዘይፈልጥ ምስ ገለጸላ ንዝተወሰነ ግዜ ዝኣክል ተዘይራኸቡ ከም ዝሓይሽ ንሩት ይነግራ። ሩት ከዓ እናፈተየቶ ዝነበረ ወዲ እቲ ሓቂ ኣብ ትነግሮ ሰዓት ክቐበላ ብዘይምድላዩ ብኽፉእ ሓዚና ልባ ተሰይራ ካብቲ ካፌ ወፂኣ ብምኻድ ናብ ምሕደሪኣ ትምለስ። እቲ ንበቀል ዝዳረ ዘሎ ስቲቭ ድማ ምስ ሓው ኪዝ ደጊሙ ብምርኻብ ሩት ኬቲ ዝተባሃለት ንእሽተይ ሓፍታ ስለ ዘላታ ንኬቲ ብምጉዳእ ንሩት ከም ዝብቀልዋ ንሓው ኪዝ እንትነግሮ ኪዝ እውን ብናይ ሓው ስቲቭ ሓሳብ ብሓደ ግዜ ይሰማማዕ። ናይ ኬት ሕጋውያን ወለዳ ዝኾኑ ማይክልና ራሄል ሩት ምስ ሓፍታ ኬቲ ክትራኸብ ከም እትደሊ ዝገልጽ ደብዳቤ ብናይ ሩት ጠበቃ ጆን ምኽንያት ተላኢኽሎም ስለ ዝበጽሖም ማይክል ዝመጸት እትመጽእ ዝዕበይዋ ቆልዓ ምስ ቀታሪት ሰብ ከም ዘራኽብዋ ንሰበይቱ ራሄል ይገልጸላ። ኮይኑ ግን ማይክል እዚ ሓሳቦም እዚ ኣብ ቅድሚ ሩት ክገልጸላ ከም ዝግባእ ንሰበይቱ ራሄል ስለ ዘእመና ራሄል እውን ብናይ ሰብኣያ ሓሳብ ትሰማማዕ። ኣብቲ ሽዑ ግዜ ናይ ኬቲ ንእሽተይ ሓፍታ ዝኾነት ኤሚሊ ኣቦኣን ኣዲኣን ስለ ናይ ኬቲ ሓፍታ እንትነጋገሩ ተሓቢኣ እናሰምዐቶም ከም ዝኾነት ንርዳእ። ኣብ ዝቕጽል መዓልቲ ኣብቲ ሩት ዝተሰርሐሉ ፋብሪካ ውሽጢ ቅድሚ 20 ዓመታት ፖሊስ ከም ዝቐተለት እቲ ወረ ስለ ዝተስፋሕፈሐ ሓንቲ ሰራሕተኛ ንሩት ኣቲ ቀታሪት ሰቢላ
አንደበታዊ መጥቃዕት ትፍጽመላ እሞ ንሩት ናብ መሬት ተውድቓ። ኣብ ካልኣይ ክፋል ክሳብ ንራኸብ፣ ኣብ ቀጻሊ ክፋል ክሳብ ንራኸብ ላይክን ሳብስክራይብ እናገበርኩም ተጸበዩና።